بعصر شديش سنة شحنش عتميثن 44 جورج أب أفلبو مصحف قدس أطبيقو حقيفو مس حدا باستر نابت ناي موت فرد زقبللو نا إلكتريك ومبر زلو خفل بصح انت خونا ግን እቲ ናይ ኤሌክትሪክ ወንበር ንዓበይቲ ገበነኛታት ተባሂሉ ዝተሰርሐ ብምንባሩ እቲ ሰውነቱ ጌና ዘይዓበየ ጆርጅ ቆልዓ ስለ ዝኾነ ዋላ እኳ ኮፍ እንተበልዎ ነቲ ወንበር ግን ከርክቦ ይከኣለን እቶም ረሲኣን ግን ክቐትልዎ ስለ ዘለዎም መጽሓፍቲ ብምድርራብ ቁመቱ ከም ዘርክቦ ገበሩ ኣቦኡ ንመወዳእታ ግዜ ናብቲ ወንበር ተጸጊዑ ሓቂፉ ድሕሪ ምፍናው ጆርጅ ናይ መወዳእታ ክብሎ ዝደሊ ነገር እንተሎ ንኽዛረብ ዕድል ሃብዎ ንሱ ግን ርእሱ ብምንቕናቕ የብለይ እምበለ እዚ ናይቲ ብዓለምና ብዕድመ ዝነኣሰ ናይ ሞት ፍርዲ ዝተፈረደ ናይ ጆርጅ ስቲኒ ኣዝዩ ዘሕዝን ሓቀኛ ታሪክ እዩ ኣብ 16 ሰነ 1944 ኣብ ሃገር ኣሜሪካ ኣብ ደቡብ ካሮሊና ኣብ ትርከብ ጸለምቲ ዝነብሩላ ንእሽተይ ቅሸት እዩ እዚ ዓለም ዝገረመ ኩነታት ዝተፈጥረ ጆርጅ ስቲኒ ምስቲ ኣብ ሕርሻ ተቆፂሩ ዝሰርሕ ዝነበረ ኣቦኡ ኮርጅ ስቲኒ ሲኒየርን ኣብ ናይ ጸለምቲ ቤት ጽሕፈት ከም መጋቢት ኮይና ትሰርሕ ዝነበረት ኣዲኡ ኤሚ ስቲኒን ኣብዛ ቁሸት ይነብር ነበረ ካብ ሓሙሽተ ደቆም መንኣስ ብኹሪ ዝነበረ ጆርጅን ስድርኡን ቅድሚ ዛ ህይወቶም ዘበላሽዎ ዝተረግመት መዓልቲ ሰለማዊ ዝኾነ ናብራ ዝነብሩ ፍትዋት ስድራ እኳ እንተነበሩ ሓደ ናይ ህይወት ኣጋጣሚ ግን ንጆርጅ ሓንሳብን ንሓዋሩን ህይወት ከም ዘይነበረ ገበሮ በቲ ግዜ ናይቲ ከባቢ ነበርቲ ዝኾና ቤቲ ጁንን ሜሪ ኣሚት ሜስን ዝተባህላ ክልተ ጻዕዳሓት ሃንደበት ካብቲ ከባቢ ድምፀን ጠፍአ በዚ ዝተጨነቑ ወለደን ንፖሊስ ድሕሪ ምሕባር ምስ ብዝሕ ዝበሉ ናይቲ ከባቢ ነበርቲ ኮይኖም ሙሉእ ለይቲ ክደልይዎን ተዋፈሩ እንተኾነ ግን ናይ ዘን ክልተ ሓት ኣሰረን ክርከብ ኣይተኻእለ እዘን ሓት መወዳእታ ዝተረኣያሉ ቦታ ድማ ኣብቲ ጆርጅ መጽሓፍቱ ናይ ስድሮኦም ከብቲ መግቢ ዝበልዓሉ ቦታ ኮይኑ ኣውፊሮም እናተመርሱ ከለዉ ድማ ጓል 11 ዓመት ዝኾነት ቤትን ጓል 7 ዓመት ዝኾነት ሜርን ኣብ መንገዶም ረኺቦመን ነበሩ እዘን ቆልዑት ናብዚ ሜይፖፕ ዝተባህለ ከባቢ ፍሩታ ንኽኣርያ ካብ ስድረአን ተሓቢአን እየን መጺአን ነቶም ኣብ መንገደን ዝረኸብኦም ጆርጅን ሓፍቱን ድማ እቲ ፍሩታታት ኣበይ ከም ዝርከብ ብምሕታት መንገደን ቀጸላ እንተኾነ ግን ዘን ኣሕዋት ካብታ 9 ሰዓት ጀሚረን ናብ ገዛን ኣይተመልሳን ፖሊስ ምድላዮም ቀጸሉ እንተኾነ ግን ኣይኮነን ህይወተን ሬስአን ከማን ተቐብፀ ኣብዚ እዋን እቲ ምስኪን ቆልዓ ጆርጅ ቅንዕና ብዝመልኦን ብምሉእ ልቡን ንፖሊስ ንምሕጋዝ ንምባል ነተን ኣሕዋት ኣብ መንገዲ ከም ዝረኸበንን እቲ ዝደልዮ ዝነበራ ፍሩታ ንምርካብ ድማ ናብቲ መንገዲ ባቡር ክኸዳ ከም ዝኾናን ከም ዝነገርኦ ሓበሬታ ሃቦ ነዛ ሓበሬታ ዝረኸቡ ፖሊስ እውን ብመሰረት ዝሃቦም ሓበሬታ ተመሪሖም ምድላዮም ቀጸሉ ንጽባሒቱ ድማ ድሕሪ ብዙሕን ብርቱዕ ፍተሻ እተን ክልተ ሓት ኣብቲ ከባቢ ኣብ ዝርከብ ጭቃ ዝበዝሖ ሩባ ሬሳ እንተረኽበ በቲ ዝተገብረ ናይ ኣስከሬን መርመራ ድማ እዘን ሓጢኣት ዘይብለን ንኣሽቱ ሓት ብኢድ ሰብ ከም ዝተቐትላን እታ ጓል 7 ዓመት ሜሪ ርእሳ ብእምኒ ከም ዝተሃርመት እታ ጓል 11 ዓመት ቤቲ ድማ ኣብ ነብሳ ብተደጋጋሚ ማህረምቲ ከም ዝተረኽበን ፖሊስ ድሕሪ ዝገበሮ መርመራ ፍለጠ እቲ ዝሕዝን ሞት ናይ ዘን ኣሕዋት ብመልክዕ ዜና ኣብ ብዘሎ እቲ ከባቢ ምስ ተሰምዐ ድማ ነበርቲ እታ ከተማ ፍርሒ ፈጠረሉ ኣብ ዙርያ ሞት ናይ ዘን ክልተ ቆልዑ ከዓ ክልተ ግምት ክወሃብ ጀመረ እቲ ሓደ ጆርጅ ነዘን ቆልዑ ኣብ መንገዲ ድሕሪ ምርካቡ ተሓቢኡ ክከታተለን ድሕሪ ምጽናሕ ኣብ ከባቢ መንገዲ ባቡር ብዝረኸቦ ሓፂን ከም ዝሃረመንን ከም ዘፈራርሐንን ክኸውን ከሎ እቲ ካልኣይ ከዓ ኣብቲ ፍሩታ ዘኣርያሉ ዝነበረ ከባቢ ኣብ ዝርከብ ገዛ ብምኻድ ነታ ኣብኡ ትነብር ዝነበረት ሰበይቲ ፍሩታ ኣብ ምእራይ ክትሕግዘን ከም ዝሓተታኣን ንሳ ድማ ንወዳ ብመኪና ንኸብፅሕን ከም ዝነገረቶን እቲ ወዳ ግን ሒዝዎን ከም ዝጠፍአን ዝብል ጥርጣረ ክቀላቐል ጀመረ እንተኾነ ግን በቲ ኣብቲ ሽዑ እዋን ኣስፋሕፊሑ ዝነበረ ናይ ዓሌትን ዘርእን ፍልልይ ጭቆናን ስዒቡ እቶም ኣብ ልዕሊ ጸለምቲ ርኡይ ጽልእ ዝነበሮም ፖሊስ ነቲ ወንጀል ዝፈጸመ ጻዕዳ ካብ ምድላይ ነቲ ኣብ ጥቕኦም ዘሎ ጸሊም ቆልዓ ገበነኛ ገይሮም እንተደኣ ጠቂኖሞ ንመስርሕ ፍርዲ ብዕበጦ ክዓጽውዎ ስለ ዝቐለሎም ነቲ ናይ ገበን ጥርጣረ ናብ ጆርጅ ዘንበልዎ በዚ ምኽንያት ድማ ነዚ ወዲ 14 ዓመት ጆርጅን ንምዕባይ ሓዊ ጆንን ብዘይ ዝኾነ ምፅራይ ገበነኛታት ይኹም ብምባል ናብ ቤት ማእሰርቲ እተውዎ ኣብ ርእሲ እዚ ድማ እዞም መሳኪን ቆልዑ ብዘይፈልጥዎም ጻዓዱ ፖሊስ ኣብ ዝተኸበበ ቤት ማእሰርቲ ምእሳሮም ከይኣክል ወለዶም ይኹን ካልእ በቲ ጉዳይ ክሓትትን ኣብቲ ቤት ማእሰርቲ መጺኡ ክበጽሕን ይፍቀደሉ ይነበረ ኣብ ግዜ ፍርዲ ድማ እቲ ቤት ፍርዲ ወለዶም መጺኦም ክርእይዎም ኣይፍቅደሎምን ነበረ ኣብዚ እዋን ኣብ ልዕሊ ጆርጅ ከቢድ ማህዘይቲ ዘሰዓበ ማህረምትን ኣዝዩ ዘጨንቕ ዘይቋርጽ መርመራን ብምክያድ ነተን ኣሕዋት ከም ዘቐተለን ንኽኣምን ከፈራርሕዎን ሓደ ናይ ቆልዓ ኣእምሮ ክቕበሎን ክጾሮን ዘይክእል ስነ ልቦናውን ኣካላውን ማህሰይቲ ከውርድሉ ጀመሩ እዚ ዘሕዝን
ጆርጅ ብዘይ ሕጋዊ ጠበቃን ናይ ወለዶ ሓገዝን ንበይኑ ነቲ መከራ ብትዕግስቲ ካብ ምሕላፍ ሓሊፉ ካልእ ኣማራፂ ስለ ዘይነበሮ ዝገበሩ ይግበሩን ብምባል መዓልቲ ፍርዱ ክጽበ ጀመረ። ከምዘይ መጽየለን ድማ መዓልቲ ፍርዱ ኣኺላ ከሰስተ ብሓደ ሸነኽ ጆርጅ ድማ ምስቲ ብመንግስቲ ዝተቆጽረሉ ጠበቃን በቲ ሓደ ሸነኽ ኣብ ቅድሚ ፈራዳይ ደው በሉ። እንተኾነ ግን እቲ ዝተቆጽረሉ ጠበቃውን እንተኾነ ንሽሙ እምበር ንጆርጅ ክሕግዞ ዝኽእል ጭብጥታትን መሳኽርን ከቕርብ ድሌት ኣይነበሩ። እቲ ኣብ ልዕሊ ጆርጅ ዝተኸፈተ ክሲ ዝኾነ ከእምን ዝኽእል ጭብጢ ዘይነበሮን እቶም ቆልዑ ዝሞታሉ መዓልቲ ኣብ መንገዲ ስለ ዝተራኸቡን ስለ ዝተዘራረቡን ጥራይ ብተወሳኺ ድማ ጆርጅ ጸሊም ስለ ዝኾነ ጥራይ ቀታሊ ናይዘን ቆልዑ ምዃኑ ኣብ ቤት ፍርዲ ንኽውሰን ኩሉ ዓቕሚ ዘለዎ ኣባል ቤት ፍርዲ ዝከኣሉ ክገብር ጀመረ። መርማሪ ፖሊስ ጆርጅ ነተን ቆልዑ ከም ዝቐተለን ከም ዝኣመነ ኣልዕል ኣቢሉ ካብ ሓቂ ዝረሓቐ ምስክርነት ሃበ። ድሕሪ እዚ እምበር ኣብቲ ሽዑ ግዜ ተራእዩ ዘይፈልጥ ኣዝዩ ዘሰንብድ ኣጋጣሚ ዝተፈጸመ። እቲ እዋን 24 ሚያዝያ 1944 እዚ 10 ደቂቕ ጥራይ ዝወሰደ ናይ ቤት ፍርዲ ክርክር ነቶም ጸሊም ጋውን ዝለበሱ ጻዕዱ ድያኑ እቲ ኣበር ዘይብሉ ጆርጅ ነቲ ገበን ከም ዝፈጸሙን ግቡእ መቕጻዕቲ ድማ ክወሃቦ ኣለዎ ብምባል ዓይኖም እናረኣየ ነዚ ወዲ 14 ዓመት ቆልዓ ብሞት ክቕጻዕ ፈረድዎ። እቲ ዘሕዝን ግን ናይ ጆርጅ መከራን ስቓይን በዚ ይብቃ። ሓደ ጸሊም ቆልዓ ንጻዕዱ ቆልዑ ስለ ዝቐተለ ናይቲ ከባቢ ጻዕዱ ህዝቢ ኣብ ልዕሊ ጆርጅን ስድርኡን ናይ ቅትለት ፈተነ ክገብሩ ጀመሩ። እዚ ከምዚ ኢሉ እንከሎ ጆርጅ ክሳብታ ፍርዱ ዝቕበለላ መዓልቲ ሰብ ናብ ዘይፈልጦ ቦታ ስለ ዝተወስደ እተን ቅድሚ ምሟቱ ተሪፎንኦ ዝነበራ ውሑዳት መዓልታት እኳ ምስድርኡ ንኽራኸብ ኣይተፈቕደሉ። ብመንጽርቲ ናይ ሞት ፍርዱ እናቐረበ ዝመጸሉ እዋን ድማ ማዕረ ማዕሪኡ ስቓይ ናይ ስድርኡ እናገደደ መጸ። ወላዲኡ ካብቲ ዝሰርሐሉ ስራሕ ድሕሪ ምስ ጓጉ እታ ክነብሩላ ዝተዋህበቶም ገዛውን ስለ ዝመንጠልዎም ናብ ጎደና ወፂኦም ናብራ ገዳም ሓደርናት ኢሎም ተተሓሓዙ። በቲ ሓደ ሸነኽ ድማ ነቲ ናይ ጆርጅ ናይ ሞት ፍርዲ ዝቃወሙ ህዝቢ ኣብ ጽርግያታት ብምውጻእ ተቃውሞኦም ብምስማዕን ነቲ ናይ ሸውዓ ማሕዳር ናይታ ከተማ ዝነበረ ኦሎኒ ጆንሰን ናይ መጠንቀቕታ ደብዳቤ ብምጽሓፍ ሓሳቡ ከቐይርዎ እኳ እንተፈተኑ እቶም ደም ዝጸምኦምን ባዕሌታውነታ ዒንቶም ዝዓወረን ናይ ሕጊ ኣካላት ሰሚዖም ከም ዘይሰምዑ ሸለል ኢሎም ሓለፉ። እታ ናይ ጭንቂ ሰዓት ድማ ግዜኣ ሓልያ ደበ ኽበለት። ኣብዚ እዋን ጆርጅ ናብቲ ናይ ሞት ፍርዲ ዝቕበለላ ናይ ኤሌክትሪክ ወንበር ቅድሚ ምኻዱ ንመወዳእታ ግዜ ምስ ወለዱ ረኸቡ። ብ16 ሰነ 1944 ዓ.ም ጆርጅ ኣብ ኣፍ ልቡ መጽሓፍ ቅዱስ ኣጥቢቑ ሓቒፉ ምስ ሓደ ፓስተር ናብቲ ናይ ሞት ፍርዲ ዝቕበለሉ ናይ ኤሌክትሪክ ወንበር ዘለዎ ክፍሊ በጽሐ። እንተኾነ ግን እቲ ናይ ኤሌክትሪክ ወንበር ንዓበይቲ ገበነኛታት ተባሂሉ ዝተሰርሐ ብምንባሩ እቲ ሰውነቱ ጌና ዘይዓበየ ጆርጅ ቆልዓ ስለ ዝኾነ ዋላ እኳ ኮፍ እንተበልዎ ነቲ ወንበር ግን ክርክቡ ይከኣለ። እቶም ረሲኣን ግን ክቐትልዎ ስለ ዘለዎም መጽሓፍቲ ብምድርራብ ቁመቱ ከም ዘርክቦ ገበሩ። ኣቦኡ ንመወዳእታ ግዜ ናብቲ ወንበር ተጸጊዑ ሓቒፉ ድሕሪ ምፍናው ጆርጅ ናይ መወዳእታ ክብሎ ዝደሊ ነገር እንተሎ ንኽዛረብ ዕድል ሃቦ። ንሱ ግን ርእሱ ብምንቕናቕ የብለይ እምበለ። ድሕሪ እዚ ኢዱን እግሩን ምስቲ ወንበር ከኣስርዎ ጀመሩ እሞ ይመውት ከም ዘሎ ዝተረድኦ ጆርጅ ክበኪ ጀመር። እቶም ብኽያት ናይቲ ህፃን ከብዶም ዘይበልዑም ጨካናት ቀተልቱ ግን ከብዶም እኳ በጨቕ ኣይበለ። በቲ ንዓበይቲ ተባሂሉ ዝተሰርሐ ማስክ ናይ ገጽ ድሕሪ ምሽፋኖም ድማ እቲ ምስ ዕድሚኡ ነጻጺርካ ክጸሮ ዘይክእል 2400 ቮልት ዝመንጩ ኤሌክትሪክ ወልዑ። ኣካላቱ በቲ ልዕሊ ዓቕሙ ዝኾነ ብርቱዕ ሓይሊ ከንፈርፍር ጀመሮ እሞ እቲ ብገጹ ዝገበሩሉ ማስክ ወደቐ። ቀተልቱን ኣብቲ ቦታ ዝነበሩን ሰባት ነተን ዝነብዓ ዝነበራ ዒንቲ ረኣይዎን። ድሕሪ እዚ ኣይጸንሐን። እቲ ምስኪን ጆርጅ ህይወቱ ሓለፈት። እንተኾነ ግን ሓቂ ብርእሳ እንተቐበርካያ ብእግራ ትወፅእ ከም ዝበሃል ድሕሪ 70 ዓመታት ናይ ጆርጅ ቅትለት ኣብ 2014 እቲ ናይ ሞት መቕጻዕቲ ዳግማይ ክርአ ስለ ዝጀመረ እቲ ገበን ውዒሉ ወዲዩ ዋዕሉ ንምጽራይ ከም ብሓድሽ ተኸፍተ። ኣብቲ ግዜ እቲ ምስኡ ዝነበረት ሓፍቱ ድሕሪ ነተን ቆልዑ ምርካቦም ጆርጅ ሙሉእ መዓልቲ ምስኣ ከም ዝወዓለ መስከረት። ናይ ጆርጅ ስድራ ቤት እውን ጆርጅ ንጹህ ምዃኑ መስከሩ። ኣብዚ ኣብ 2014 ዝተኸፍተ ፋይል ጆርጅ ነቲ ገበን ከም ዝፈጽሞ ከም ዝኣመነ ዝገልጽ ጽሑፍ ብጆርጅ ከም ዘይተጻሕፈን ብኻልኦት ሰባት ዝተጻሕፈ ምዃኑን ተፈልጠ። ብተወሳኺ ዳኛ ኮለን ማለን ከም ዝበለቶ ኣብ ልዕሊ ጆርጅ ዝተፈጸመ ፍርዲ ዘይፍትሓዊ ምዃኑን ብቑዕ ዝኾነ ምስክርነትን ጭብጥን ዘይቀረበሉ ኣብ ውሽጢ 9 መዓልቲ ኣብ ልዕሊ ሓደ ወዲ 14 ዓመት ቆልዓ ከምዚ ዓይነት ግፍዕ ክፍጸም ኣዝዩ ዘሕፍር ሕጊ ዝጠሓሰ ተግባር እዩ ክትብል ትገልጽ። ንጆርጅ ሓዊ ዝኾነ ቻርለስ ድማ ዋላ እውን ድሕሪ ነዊሕ ዓመታት ንጽህና ናይ ሓውን ተተረጋገጸ ጥቕሚ ከም ዘይብሉን ሓዎም ክመልሰሎም ከም ዘይክእልን ተዛሪቡ። እዚ ዛንታ ናይዚ ብዘይወዓሎ ገበን ጸሊም ብምዃኑ ጥራይ ዝተገፍዐን ኣብ መሬታ ብመሰል ደቂ ሰባት ውርፅፅ ክትከውን ትፍትን ኣሜሪካ ዘጋጠመ።
باركز زخبركم تخاتلتنا إذا أنا لو ما عند خبر خاتبل عزان تسمعهم أنت تسمعكم أبوتا كومنت قدفوا لي أبقى على بخال المدب كسب نراخب دما نزا فيديو نحفتيهم مع لايك نابقى الأول سبات نختبت صح دما شير أتوم سبسكرايب زي قبركم دما سبسكرايب بمقوار بيتسابي كتكونون زخاخركو بخال المدب كسب نراخب سسناي